ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ 24 ሚያዝያ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ፕሬዚደንት ሪፓብሊክ ሶማልያ ንናይ ስራሕ ምብጻሕ ኣስመራ ኣትዩ። ኣብ ምምሕዳር ከባቢ ደቂ ሸሓይ ዲጋ ይስራሕ ኣሎ። ኣብ ሮብሮብያ ልምዓት ጀራዲን ዘተባብዕ ውጽኢት ይርከቦ ኣሎ። ኣብ ማላዊ ሓድሽ ፈተነ ዓሶ ክታበት ይካየድ እዩ። ፕሬዚደንት ፊሊፒንስ ብጉዳይ ደረቕ ሰደድ ጓሓፍ ንካናዳ ኣጠንቂቑ። ኣብ ደቡብ ኣፍሪቃ ብህቦብላ ዝተሰነየ ብርቱዕ ዝናብ ዕንወት ኣውሪዱ። ፕሬዚደንት ፌደራላዊት ሪፑብሊክ ሶማልያ መሓመድ ዓብዱላሂ መሓመድ ንናይ ስራሕ ምብጻሕ ሎሚ 24 ሚያዝያ ሰዓት 9 ንግሆ ኣስመራ ኣትዩ። ፕሬዚደንት ኢሳያስ ኣፈወርቂን ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ድማ ኣብ ኣህጉራዊ መዕርፎ ነፈርቲ ኣስመራ ተቐቢሎሞ። ፕሬዚደንት ኢሳያስ ኣፈወርቅን ፕሬዚደንት መሓመድ ዓብዱላሂን ኣብ ምዕዛዝ ክልቲኣዊ ዝምድናታትን ሓባራዊ ኣገዳስነት ዘለዎም ዞባውን ኣህጉራውን ምዕባለታትን ክዝትዩ እዮም። ሚኒስትሪ ትምህርቲ ፌደራላዊት ሪፑብሊክ ሶማልያ ሚስተር ዓብዱላሂ ጎዳህ ባረ ንካልኦት ሰብ መዚን ምስ ፕሬዚደንት መሓመድ ዓብዱላሂ መሓመድ ሓቢሮም መጺኦም ኣለዉ። ፕሬዚደንት ፌደራላዊት ሪፑብሊክ ሶማልያ መሓመድ ዓብዱላሂ መሓመድ ብ28 ሓምለን 5 መስከረምን 2018 ኣብ ኣስመራ ተመሳሳሊ ምብጻሕ ከም ዝፈጸመ ይዝከር። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ ደቂ ሸሓይ ዲጋ ትስራሕ ኣላ። ወኪል ኤረና መብራህቱ ኣሚነ ኣብቲ ስራሕ ንዝሳተፉ ዘለዉ ነበርትን ካልኦት ኣካላትን ኣዘራሪቡ ዘዳለዎ ጸብጻብ ኣሎ። ያሲን ሳልሕ ከቕርቦ እዩ። ምምሕዳር ከባቢ ደቂ ሸሓይ ንኡስ ዞባ ሎጎ ዓንሰባ ሽግር ዝሰተ ማይ ሰብን ጥሪትን ንምፍታሕ ብምትሕብባር መንግስትን ህዝብን ዲጋ ይስራሕ ኣሎ። ኣመሓዳሪ እቲ ንኡስ ዞባ ኣቶ ኣብርሃም ሓጎስ ብ21 ሚያዝያ ኣብ ዝተኻየደ ስነ ስርዓት ምጅማር ህንጸት እቲ ዲጋ ኣብ ዝሃቦ ሓበሬታ፣ ሕጽረታቶም ኣለልዮም ንምፍትሑ ምብጋሶም ብምሙጋስ፣ ምምሕዳር ካብኡ ዝሕተት ኩሉ ንምምላእ ድሉው ምህላዉ ኣረጋጊጹሎም። እዚ ህዝቢ እዚ ተወዲቡ ነዛ ዲጋ እዚኣ ሲ ሰሪሑ ናይ ብሓቂ ጽባሕ ንግሆ እዛ ዝሰርሓ ስራሕ ሲ ጻምኡ ክትቦ ከም ዘለዋ ክግበር ከም ዘለዎ ንሕና እዚ እቲ ኮሚተ ብዕቱብ ሒዝናዮ ኣለና። ደድሕሬኹም ድማ ኣለና። ንሕና እዛ ስራሕ እዚኣ ቀዳምነት ናይ ዝኾነ ይኹን ቀዳምነት። ነቲ ስራሕ ዝከታተል ዘሎ ኣባል ቤት ጽሕፈት ሕርሻ ኣብቲ ንኡስ ዞባ ኢንጂነር ተመስገን ጎይትኦም ብግድኡ፣ እቲ ብእምንን ቸሜንቶን ዝስራሕ ዲጋ ኣስታት 10 ሜትሮ ጎኒ፣ 90 ሜትሮ ንውሓት፣ 12 ሜትሮ ድማ ዕምቆት ከም ዘለዎ ሓቢሩ። ኣመሓዳሪ ከባቢ ደቂ ሸሓይ ኣቶ ወልደገብርኤል ወልዱ ድማ፣ ኣብ ዝሓለፈ ዓመታት ምስ ምውሓድ ጸጋታት ትሕተ ባይታዊ ማይ ጸገም ዝስተ ማይ ሰብን ጥሪትን ክኽሰት ምጽንሑ ብምጥቃስ፣ እቲ ዕላማ ነዚ ንምፍዋስ ምዃኑ፣ እቲ ዕማም ኣብ ሓጺር ግዜ ንምዝዛም ድማ ዕለታዊ 150 ጉልበት ሰብ ንምውፋር መደብ ከም ዘሎን ገሊጹ። ነበርቲ ብወገኖም ንዝጸንሖም ጸገም መኸተምታ ኩሉ ዓቕምታቶም ኣወሃሂዶም ተበጊሶም ከም ዘለዉ ብምርግጋጽ፣ ዝምልከቶም ኣካላት ደገፍ ክገብሩሎም ተላብዮም። ኣብዚ ዓመት እዚ ገለ ክፋሉ ንመለዛናይ ከይዱ ይሰቲ፣ ገለ ክፋሉ ከኣ ንደብረ ዓዲ ሓንስ ከይዱ ይሰቲ ማለት እዩ። ከምኡ እንዳበለ እቲ ጽምኢ ኣጓኒፍዎ ጸኒሑ፣ ሕጂ ንዕኡ ንምምሕያሽ እቲ ዓዲ ኮብ ኢሉ ምስ መንግስቱን ዓዱን ኮይኑ፣ ምስቲ ምምሕዳር ናይ ከባቢ ኮይኑ፣ ምምሕዳር ናይ ንኡስ ዞባ ኮይኑ፣ ምስ ዝተፈላለየ ሚኒስትሪታት ካልእ ንኻልእን ኮይኑ እቲ ህዝቢ ሆብ ይብል ኣሎ። እዚ ንሰርሖ ዘለና ኣዝዩ ጽቡቕን ዕዉትን ዝኾነ እዩ። ብመሰረቱ ምስቲ ዋሕዲ ናይ ማይ ዘሎ ኣብዚ ዒላ ተራእዩ ስለ ዘሎ ናይ ትሕተ ባይታ ንዕኡ ንምምጋብ ንዕኡ ሃናጺ ኮይኑ ንምምዕባል ዝተገብረን ብመንግስትን ብህዝብን ብጽምዶ ዝስራሕ ዘሎ ዕላማ እዩ። ንኽትሰርሕን ንኸተስርሕን ከማን ትተባባዕ። ዝሰርሕ እንድሕር ርኢኻ ንዝቕጽል እውን ኣይትህከን ኢኻ፣ ሞራል ኢኻ ትገብር። ደኺመ ኣይትብል፣ ካልእ ኩሉ ጉዳይካ ወንዚፍካ ነዚ ሽግር እዚ ንምፍታሕ ከማን ዘይትጎየሉ ምኽንያት የለን። ወድና ጓልና ሰብኣይና ሰበይትና እዛ ተረኺባ ደላ ዕድል እንተ ደኣ መፈጸምታኣ ኣብጺሕናያ፣ እዚ ዓዲ እዚ ዓቢ መስተርሆት ብምዃኑ ኣነ ብጣዕሚ እየ ዝሕጎስ። ብዓቢኡ ግን ንቐጻልነት እቲ ውዳበ እዩ ሓይሊ። ዓቢ ንእሽቶይ፣ ቀሺ ጭዋ ዓለም ኩሉ ክሳተፍ እዩ ዘሎ እቲ ሰብ። ምኽንያቱ ኢደ ኢደ ኢልና ኣብ ዝብጻሕ ከነብጽሖ። ዝሓለፈ ኣክል ንብል ኣለና። እቲ ጭርሖና ዝሓለፈ ኣክል። ወዳቢ ዝደሊ እምበር እቲ ህዝቢ ሆ እንድሕር ኢሉ ዓጋቲ ይብሉ። ደቂ ሸሓይ ኣስታት 8000 ነበርቲ ዘለውዋ ሓንቲ ካብ 13 ምምሕዳራት ከባቢ ንኡስ ዞባ ለጎ ዓንሰባ እያ። ኣብ ከባቢኦም ዝርከብ ጸጋታት ማይን መሬትን ኣብ ረብሖም ንምውዓል ዘካይድዎ ዘለዉ ሓያል ጻዕሪ ዝምስገን ውጽኢት ይረኽብሉ ከም ዘለዉ ኣብ ምምሕዳር ከባቢ ሮብሮብያ ንኡስ ዞባ ፎሮ ኣብ ልምዓት ጀራዲን ዝተዋፈሩ ሓረስቶት ገሊጾም። እቶም ኤሪና ዝተወከሰቶም ሓረስቶት ኣብዚ እዋን እዚ ተመክሮ ስለ ዝደለቡ ካብ ኣሕምልቲ ናብ ልምዓት ፍረታት ክሰጋገሩ ከም ዝበቕዑ ብምሕባር ኣራንሽን ተምሪን ካብቲ ዓቢ ተስፋ ሂብዎም ዘሎ ምዃኑ ኣረዲኦም። ቀዋሚ መነባብሮ ርጉእ ህይወት ክመርሑ ጥሪት ብምስባሕ እውን ኣታዊታቶም ክኻዕብቱ ሓጊዞም ከም ዘሎ ዝገለጹ እቶም ሓረስቶት፣ ሞያውን ንዋታውን ደገፍ ክኢላታት ሕርሻ ከም ዘድልዮም ኣፍሊጦም። ኣብ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ልምዓት ኣሕምልትን ፍረታትን መንእሰይ ዳንኤል ከሰተ፣ ኣብ ገማግም ሩባ ሮብሮብያ ዝርከባ ኣስታት 50 ዒላታት ኣብ እዋን ክራማት እኹል ትሕዝቶ ማይ ስለ ዘዋህለላ፣ ኣብ ልምዓት ጀራዲን ዘለወን ኣበርክቶ ልዑል ምዃኑ ብምሕባር፣ ድሮ ልዕሊ 70 ሓረስቶት ኣሕምልትን ፍረታትን ብምልማዕ ህይወቶም ይመርሑ ከም ዘለዉ ኣረዲኡ። ኣብ ልምዓት ኣሕምልትን ፍረታትን ተዋፊሮም ዘለዉ ሓረስቶት ንዘካይድዎ ዘለዉ ጻዕሪ ብምምጓስ ድማ፣ ንርቡሕ ምህርቲ ናይ ምድኳዕ ባህሪ ከዘውትሩን ጨዋምነት ግራውቶም ኣብ ምንካይ ብዕቱብ ክሰርሑን ተላብዩ። ኣብ ዓዲ ሮሶ ንኡስ ዞባ ጊንዳዕ ዘይምጥርናፍ ዓድታት ንገስጋስ ትምህርቲ ብኣሉታ ይጸልዎ ስለ ዘሎ ብዝለዓለ ክስርሓሉ ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብ19 ሚያዝያ ምስ ነበርቲ ኣብ ዝገበሮ ርክብ ጸዊዑ። ኣብቲ ዓበይቲ ዓድን ወለድን ዝተረኽብሉ ርክብ መምህር ረሺድ ትምህርቲ መሰረት ምዕባለ ስለ ዝኾነ ከይተጠርነፍካ ድማ ተጠቃሚ ናይዚ ብመንግስቲ ዝተዋደደ ጸጋ ክትከውን ስለ ዘይከኣል ናይ ምጥርናፍ መደብ ቀዳምነት ክወሃቦ ኣዘኻኺሩ። ምምሕያሽ ከርኢ ዝጸንሐ ተሳታፍነት ተምሃሮ ብሰበኽሰግማዊ መነባብሮን ዘይምጥርናፍ ዓድታትን ከም እተዓንቀጸ ዝሓበረ መምህር ረሺድ፣ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብቐንዱ ንምዕዛዝ ኣብ ዝግበር ጻዕሪ ውህደት ኩሎም ዝምልከቶም ኣካላት ክድንፍዕ ብምዝኽኻር፣ ቅድሚ 5 ዓመታት ኣብ ማእከላይ ቦታ ዝተደኮነት ቤት ትምህርቲ ብዘመናዊ ህንጻ ንምትካእ ዝወስድዎ ተበግሶ ንምዕዋት ደገፍ ከም ዝግበረሎም ኣረጋጊጹሎም። ኣብ ምምሕዳር ንኡስ ዞባ ጊንዳዕ ሓላፊት ማሕበራዊ ኣገልግሎታት ወይዘሮ ፋጥና ከንቴባይ ድማ፣ ነበርቲ ዓዲ ሮሶ ኣብ ማእከላይ ቦታ ብዘይምጥርናፎም ኣብ መዓልታዊ ንጥፈታቶም ብሓፈሻ ጸገማት የጋጥሞም ከም ዘሎ ብምሕባር፣ ተጠቀምቲ መሰረታዊ ማሕበራዊ ኣገልግሎታት ንክኾኑ ክጥርነፉ ጸዊዓ። ተሳተፍቲ ብግዲኦም፣ ደቆም ከምቲ ዝግባእ ኣብ መኣዲ ትምህርቲ ይሳተፉ ዘይምህላዎም ብሰንኪ ዘይምጥርናፎም ምዃኑ ከም እተገንዘቡ ብምሕባር፣ ብሩህ መጻኢ ደቆም ንምውሓስ ካብኣቶም ዝሕተት ከማልኡ ምዃኖም ገሊጾም። ኣብ ንኡስ ዞባ ጊንዳዕ ምምሕዳር ከባቢ ላዕተይን እትርከብ ኣርባዕተ ዓድታት ዘለወን ምምሕዳር ከባቢ ዓዲ ሮሶ ብሕርሻን መጓሰን ዝናበራ 108 ስድራ ቤታት ኣለዋ። ኣብ ንኡስ ዞባ ሰገነይቲ ዓቕሚ መንእሰያት ኣብ ስነ ጥበብ ክብ ንምባል ዝዓለመ ብግብርን ክልሰ ሓሳብን ዝተሰነየ ናይ ክልተ ኣዋርሕ ስልጠና ተዋሂቡ። እቲ ብምኩራት ስነ ጥበባውያን ን45 መንእሰያት ዝተዋህበ ስልጠና መባእታዊ ምድላው ጽሑፍ፣ ፊልም፣ ድራማ፣ ትልሂትን ሙዚቃን ዘጠቓለለ ምንባሩ ወኪል ኤረና ሓቢሩ። ብ19 ሚያዝያ ኣብ ዝተኻየደ ስነ ስርዓት ምዝዛም ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ምሕረተኣብ ዓንደማርያም ዕላማ ናይቲ ስልጠና ብቐንዱ መንእሰያት ዕቑር ስነ ጥበባዊ ዝንባሌኦም ብፍልጠት ኣሰንዮም ኣብ ምብርባር ባህላውን ስነ ጥበባውን ስርሓት እጃሞም ንኸበርክቱ ምዃኑ ገሊጹ። ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ ድማ ስነ ጥበብ ኣብ ምኹስኳስ፣ ምውርራስን ምዕቃብን ክብርታት ባህልን ታሪኽን ሕብረተሰብና ዘለዎ ግደ ብቐሊል ከም ዘይጥመት ጠቒሱ፣ መንእሰያት ኣብቲ ዓውዲ ዘለዎም ኣፍልጦን ብምብራኽ ኣብ መበቆላዊ ባህሊ ዝተሰረተ ስነ ጥበባዊ ፍርያት ኣብ ምስሳን ክነጥፉ ይስርሓሉ ከም ዘሎ ኣፍሊጡ። ኣብ መወዳእታ ሰልጠንቲ ንዝቐሰምዎ ስልጠና ዘንጸባርቕ ንተሳተፍቲ ሓጸርቲ መሰናድኦታት ትልሂት፣ ድራማ፣ ግጥምን ደርፍታት ኣቕሪቦም። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜና ወጻኢ ሃገራት እዩ። ናይ ፈለማ ምዃኑ ዝተገልጸ ሓድሽ ጸረ ዓሶ ክታበት ኣብ ማላዊ ፈተነ ክካየደሉ ምዃኑ ውድብ ጥዕና ዓለም ኣፍሊጡ። እቲ ንህጻናት ከም ዝወሃብ ዝተገልጸ ክታባት ኣካላት ወዲ ሰብ ብመንከስቲ ጣንጡ ንዝመሓላለፍ ፓራሳይት ማላርያ ንኽለማመድ ከም ዝሕግዝ ተገሊጹ። ኣቐዲሙ ካብ 5 ክሳብ 17 ወርሒ ኣብ ዝዕድሚኦም ህጻናት ክሊኒካዊ ፈተነታት ዝተኻየደሉ ክታበት 40 ሚእታዊት ናይ ምክልኻል ዓቕሚ ከም ዘርኣየ ውድብ ጥዕና ዓለም የነጽር። እቲ ክታበት ኣርባዕተ ግዜ ከም ዝወሃብ ዝሓበሩ ክኢላታት ናይቲ ዓውዲ፣ ፈለማ ሓንሳብ ኣብ ወርሒ ንሰለስተ ኣዋርሕ፣ ድሕሪ 18 ኣዋርሕ ድማ ሓንሳብ ከም ዝወሃብ ኣረዲኦም። እቲ ፈተነ ድሕሪ ማላዊ ኣብ ኬንያን ጋናን ክቕጽል መደብ ከም ዘሎ ዝሓበሩ ሰብ መዚ መዚ ውድብ ጥዕና ዓለም ውጽኢቱ ኣብ 2023 ከም ዝንጸር ኣፍሊጦም። ንልዕሊ 10 ዓመት ዝተኻየደ ኣህጉራዊ ወፍሪ ንምጥፋእ ናይቲ ሕማም ዝተኻየደ ጻዕሪ ዝድለ ዓወት ከም ዘየመዝገበ ዝሓበሩ ጸብጻባት፣ ኣብዚ እዋን ቁጽሪ በቲ ሕማም ዝተለኽፉን ህይወቶም ዝሰኣኑን እናዛየደ ይመጽእ ከም ዘሎ ጸብጻባት ውድብ ጥዕና ዓለም የመልክቱ። ፕሬዚደንት ፊሊፒንስ ሮድሪጎ ዱተርተ፣ ካናዳ ናብ ሃገሩ ንዝለኣኸቶ ደረቕ ጓሓፍ ብቕልጡፍ ክትመልሶ እንተዘየለ ግን ሃገሩ መፍትሒ እትብሎ መልሰ ግብሪ ከም እትወስድ ብ23 ሚያዝያ ኣጠንቂቑ። ፕሬዚደንት ዱተርተ ክሲ ዘቕረበሉ ዘሎ ጉዳይ ንዝሓለፈ 5 ዓመታት ንክልቲአን ሃገራት ከሰሓብ ዝጸንሐ ካናዳዊ ትካል ኣብ ፊሊፒንስ ናብ ዝርከብ ጨንፈሩ ዝለኣኾ ፕላስቲካዊ ጥረ ነገር ዝብል ናይ ሓሶት መግለጺ ዝተዋህቦ ደረቕ ጓሓፍ ዝሓዘ ኮንቴነራት እዩ። ፕሬዚደንት ዱተርተ ኣብ መግለጺኡ ካናዳ ነቲ ደረቕ ጓሓፍ ኣብ ዝሓጸረ ምስ ዘይትወስዶ ናብ ካናዳ ክጓርቶ ምዃኑ እዩ ኣጠንቂቑ ዘሎ። ፕሬዚደንት ዱተርተ እቲ ስጉምቲ ንፊሊፒንስ ኣብ ማእከል መእከቢ ጓሓፍ ንምቕያር ዝዓለመ ምንባሩ ምጥቃስ ኣድላይ ምስ ዝኸውን መንግስቱ ተሪር መልሰ ግብሪ ንምሃብ ድሕር ከም ዘይብሉ ኣነጺሩ። ካናዳ ብወገና ነቲ ኣብ 2013 2014 ናብ ፊሊፒንስ ብዝተላእከ ደረቕ ጓሓፍ ተፈጢሩ ዘሎ ምትፍናን መፍትሒ ንምንዳይ ምስ መንግስቲ ፊሊፒንስ ብምትሕብባር ክትሰርሕ ምዃና ቃል ኣትያ ኣላ። ድሕሪ እቲ ፍጻመ ካናዳ ንዝነበራ ሕጋጋት ሰደድ ደረቕን ሓደገኛ ጓሓፍ ዳግማይ ከም ዘርቀቐቶ ይግለጽ። ኣብ ዝሓለፈ ዓመት ቻይና ንዘለዋ ኢንዱስትሪ ዳግመ ምስራሕ ጓሓፍ ንምኽላስ ብዝብል ዕላማ እታው ጓሓፍ ካልኦት ሃገራት ከም ዝኣገደት ይዝከር። ንዝሓለፈ ሳልስቲ ኣብ ከባቢታት ዞባ ኳዙሉ ናታልን ምብራቓዊ ኬፕን ናይ ደቡብ ኣፍሪቃ ዝወቕዐ ብህቦብላ ዝተሰነየ ብርቱዕ ዝናብ ሓደጋታት ዕልቕልቕን ጋሻ ውሕጅን ብምስዓቡ ሰብኣዊ፣ ንዋታውን ኣከባብያውን ዕንወት ከም ዘውረደ ተገሊጹ። እቲ ዘይንቡር ኩነታት ኣየር ብዘስዓቦ ሓደጋታት ብውሕዱ 13 ሰባት ከም ዝሞቱ ዝገለጹ ሰብ መዚ ሲቪላዊ ድሕነት ደቡብ ኣፍሪቃ፣ ሓያሎ ድማ ኣብ ትካላት ጥዕና ተዓቒቦም ከም ዝርከቡ ኣረዲኦም። ብዘይካዚ ሰፊሕ ክፋል ከተማ ደርባን ከም ዘዕለቕለቐ ክግለጽ እንከሎ፣ ኣብታ ከተማ ዝርከብ ማእከል ንግዳዊ ምንቅስቓስ ደቡብ ኣፍሪቃ ዝኾነ ወደብ ብጓሓፍ ተጎቢኡ ከም ዘሎ ተገሊጹ። ሰብ መዚ ወደብ ደርባን ነቲ ንዕለታዊ ንጥፈታቶም ዓንቂጹ ዘሎ ዝተፈላለየ ጓሓፍ ንምንጻህ ጻዕርታቶም ይካየድ ከም ዘሎ እዮም ሓቢሮም ዘለዉ። ፕሬዚደንት ኣሜሪካ ዶናልድ ትራምፕ ኣብ ምጅማር ዝመጽእ ወርሒ ሰነ ኣብ ብሪጣንያ ዑደት ብምክያድ ምስ ቀዳመይቲ ሚኒስተር ቴሬዛ ሜይ ብምዝራብ ማዕከናት ዜና ብሪጣንያ ኣቃሊሐን። ዑደት ፕሬዚደንት ትራምፕ ብቐንዱ ምስ ምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት ኣብ ዝህሉ ዲፕሎማስያዊ፣ ቁጠባውን ንግዳውን ዝምድናታት ዘተኮረ ከም ዝኸውን ተኣሚቱ ኣሎ። ኣብ ወርሒ ሓምለ 2018 ኣብ ብሪጣንያ ናይ ፈለማ ዑደት ኣካይዱ ዝነበረ ፕሬዚደንት ትራምፕ ምስ ቀዳመይቲ ሚኒስተር ሜይን ንግስቲ ኤልሳቤጥን ተራኺቡ ከም እተዘራረበ ኣይርስዓን። እዚ ፕሬዚደንት ትራምፕ ኣብ ስልጣን ካብ ዝመጽእ ንኻልኣይ ግዜ ኣብ ብሪጣንያ ከካይዶ ወጢኑ ዘሎ ዑደት ብኣግኡ ልዑል ኣቓልቦ ማዕከናት ዜና ረኺቡ ኣሎ። ኣብ ቻይና ቁጽሪ ብሕታውያን ትካላት ጠፈራዊ ምርምርን ኣገልግሎትን ብልዑል ናህሪ ብምዝያዱ፣ ሃገራዊ ወኪል ጠፈራዊ ምርምር ቻይና ንንግዳዊ ምዕባለታት ሮኬትን ከምኡውን ፈተነ ምውንጫፍን በረራን መንኮርኮራትን ሳተላይታትን ንምቁጽጻር ዘገልግል መምርሒ ከውጽእ ምዃኑ ወግዓዊት መደበር ቴሌቪዥን ናይታ ሃገር ሓቢራ። እማመ ሕጊ ጠፈራዊ ምርምር ንኽጸድቕ ናብ ባይቶ ናይታ ሃገር ቀሪቡ ከም ዘሎ ዝጠቐሰ ሃገራዊ ወኪል ጠፈራዊ ምርምር ቻይና፣ ኣብ ዝመጽእ 3 ወይ 5 ዓመታት ክተኣታቶ ምዃኑ ብምንጻር፣ ክሳብ ኣብ ባይታ ዝትግበር ግና ዝካየድ ንጥፈታት ንምቁጽጻር ዝሕግዝ መሰጋገሪ መምርሒ ከም ዝህሉ ኣረዲኡ። ዝሓለፈ ዓመት 30 ዝነበራ ኣብ ህንጸት ሮኬታት፣ ሳተላይትን ካልእ ንጠፈራዊ ምርምር ዘገልግል ቴክኖሎጂ ኣብ ምምዕባልን ዝነጥፋ ብሕታውያን ትካላት ቻይና ሎሚ ዓመት ኣስታት 100 ከም ዝበጽሓ ጸብጻባት የነጽሩ። ሃገራዊ ወኪል ጠፈራዊ ምርምር ቻይና ሃገራዊ ጸጥታ ቻይና ብምሕላው ኣብቲ ዓውዲ ዝነጥፉ ብሕታውያን ትካላት ድሕነትን ተኣማንነትን ንምርግጋጽ ንዝወጸ መምርሒታት ብጽኑዕ ከተግብራ እዩ ዝጽውዕ ዘሎ። ጽላት ምምዕባል ሮኬታትን ሳተላይታትን ቻይና ኣብዚ ዓመት ሓደ ካብ ዝዓበየ ቁጠባዊ ኣታዊታት ዘኻዕበተ ጽላት ምዃኑ ዝሓበሩ ጸብጻባት፣ ምስ ካልኦት ኣብ ምምዕባል ዝርከባ ሃገራት ሳተላይት ናይ ምምዕባልን ምውንጫፍን ስምምዓት ተኸቲሙ ከም ዘሎ የረድኡ። ምስዚ ኣብ ተኣሳሰር ዜና፣ ሃገራዊ ትካል ጠፈራዊ ምርምር ኣሜሪካ ማለት ናሳ ኣብታ ሮቦታዊት መንኮርኮር ብምልኣኽ ምርምራት ዘካይደላ ዘሎ ፕላኔት ማርስ ትሕተ ባይታዊ ምንቅስቓሳት ከም ዝተኸሰቱ ከም ዘረጋገጸ ሓቢሩ። ብ6 ሚያዝያ ኣዝዩ ትሑት ምንቅጥቃጥ ከም እተመዝገበ ዝሓበሩ ሰብ መዚ ናሳ፣ ካብ ምድሪ ኣብ ዙርያኣ እትርከብ ወርሕን ወጻኢ ናይ ፈለማ ዝተረጋገጸ ትሕተ ባይታዊ ምንቅስቓስ ምዃኑ ገሊጾም። እታ ብናሳ ዝተላእኸት ሮቦታዊት መንኮርኮር ኣብ ዝሓለፈ ወርሒ ሕዳር ኣብ ማርስ ብምዕላብ ጠፈራዊ ምርምራታ ተካይድ ከም ዘላ ዝሓበሩ ጸብጻባት፣ ዕለታዊ ትሰዶ መልእኽትታት ኣብታ ፍጡራት ክነብሩላ ልዑል ተኽእሎ ከም ዘሎ ትግለጽ ፕላኔት ማርስ ንዝጸንሐ ኣፍልጦ እናዕበየ ይመጽእ ከም ዘሎ ይሕብሩ። ናሳ ተወሳኺ ምንቅጥቃጣት ምስ ዝኽሰት ብዛዕባ ውሽጠ ባይታዊ ኣቃውማ ፕላኔት ማርስ ዘሎ ኣፍልጦ ኣብ ምዕባይ ደገፍ ከም ዝህልዎ እዩ ዝገልጽ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ናይ ስራሕ መዓልቲ። ሰላም፣ ከመይ ትጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብምኽንያት መበል 28 ዓመት ጽምብል ናጽነት ኤርትራ ብሃገራዊ ፌደሬሽን ኩዕሶ እግሪ ኤርትራ ተወዲቡ ዝካየድ ዘሎ ሃገራዊ ውድድር ትሕቲ 17 ዓመት ሎሚ ኣብ ስታዲየም ኣስመራ ብሰለስተ ጸወታታት ክቕጽል እዩ። በዚ መሰረት ካብ ሰዓት 1 ድሕሪ ቀትሪ ጀሚረን ጋሽ ባርካ ኣንጻር ዓንሰባ ክራኸባ እየን። እዘን ዞባታት ዝሓለፈ ሶኒ ኣብ ዝነበረን ጸወታታት ብመጋጥምተን ዝነበራ ማእከልን ሰሜናዊ ቀይሕ ባሕርን 3 ብ1 ተረቲዐን ምንባረን ኣብዚ ጸወታ ንዓወት ክኣትዋ ብኡ መንጽር ካብ ብሉጽ ዝኾነ ጸወታ ክረአ ትጽቢት ይግበር። እዘን ዞባታት ኣብ ናይ ሎሚ ዓመት ውድድራት ኣብ ዘካየዶ ከክልተ ጸወታታት ዛጊድ ዓወት ከቐንዐን ኣይከኣለን። ካልኣይ ጸወታ ካብ ሰሜናዊ ቀይሕ ባሕሪ ኣንጻር ደቡብ ዘካየዶ ግጥም ክኸውን እዩ። ደቡብ ዝሓለፈ ሶኒ ኣንጻር ደቡባዊ ቀይሕ ባሕሪ ኣብ ዝነበራ ጸወታ 2-0 ብምዕዋታ 4 ነጥቢ ኣኪባ ኣላ። ሰሜናዊ ቀይሕ ባሕሪ ኣብዘን ዝሓለፋ ክልተ ጸወታታት ሙሉእ ዓወት ብምዝጋብ እትጓዓዝ ዘላ ዞባ እያ። ናይዘን ዞባታት ጸወታ እቲ ዝለዓለ ግጥም ናይዚ መዓልቲ ክኸውን ትጽቢት ይግበር። ሳልሳይ ግጥም ከኣ ማእከል ኣንጻር ደቡባዊ ቀይሕ ባሕሪ እተካይዶ ጸወታ ክኸውን እዩ። ማእከል ኣብዚ ውድድራት ኣብ ክልተ ግጥማት ብዘመዝገበቶ ዓወታት ምስ ሰሜናዊ ቀይሕ ባሕሪ ማዕረ ማለት 6 ነጥቢ ኣኪባ ነዚ ውድድር ኣብ ምቕላስ ትርከብ። በንጻሩ ኸኣ ደቡባዊ ቀይሕ ባሕሪ ኣብዚ ውድድር እዚ ኣብ ክልተ ግጥማት ስዕረት ብምቕባላ ኣብ ናይ ሎሚ ጸወታ ነዚ ንምቕያር ንማእከል ክትፍትና ትጽቢት ኣሎ። ሃገራዊ ፌደሬሽን ኩዕሶ እግሪ ኤርትራ ንኣፍቀርቲ ስፖርት ነዞም ተካእቲ ዝኾኑ ተጻወትቲ ሞራላዊ ደገፍ ንምሃብ ናብ ስታዲየም ክውሕዙ ጻውዒት ብምቕራብ መእተዊ ብነጻ ምዃኑ ኣፍሊጡ ኣሎ። ብምኽንያት መበል 28 ዓመት ጽምብል ናጽነት ኤርትራ ኣብ ዞባ ጋሽ ባርካ ተወዲቡ ክካየድ ዝቐነየ ውድድር ብሽክለታ ተዛዚሙ። እዚ ካብ 7 ሚያዝያ ጀሚሩ ኣብ ከተማታት ባረንቱ፣ ኣቑርደትን ተሰነይን ክካየድ ዝጸንሐ ውድድራት ዝስዕብ ውጽኢት ተመዝጊቡ ኣሎ። ኣብ ናይ ቀዳማይ ዲቪዥን 16 ተወዳደርቲ ብድምር ኣብ ሰለስቲኡ መድረኻት 205 ኪሎ ሜተር ንምሽፋን ኣብ ዘካየድዎ ቅድድም ሮቤል ግርማይ፣ ኣጣይብ ኢብራሂም፣ ኣሮን ክፍለማርያም ሰለስቲኦም ካብ ተሰነይ ካብ ቀዳማይ ክሳብ ሳልሳይ ደረጃ ብምሓዝ ውድድሮም ክዛዝሙ፣ ካልኣይ ዲቪዥን 25 ተቐዳደምቲ ኣብ ተመሳሳሊ መድረኽ 145 ኪሎ ሜተር ሸፊኖም። በዚ መሰረት ቀዳማይ ኣማኑኤል ሳሙኤል ካብ ባረንቱ፣ ካልኣይ ብመዓልቲ ተበሊጹ መርሃዊ ተስፋሚካኤል ካብ ባረንቱ፣ ሳልሳይ ያፌት መብራህቱ ብመዓልቲ ተበሊጹ ካብ ኣቑርደት ብምዃን ድማ ውድድሮም ፈጺሞም። ሸሞንተ ተወዳደርቲ ናይ ደቂ ኣንስትዮ 70 ኪሎ ሜትር ኣብ ሰለስቲኡ መድረኻት ክሽፍና ከሎ ኣብ ዝተኻየደ ውድድራት ቀዳመይቲ ወደ ብርሃነ ካብ ባረንቱ ክትከውን፣ ካልኣይቲ ዮሃና ዛይድ ካብ ተሰነይ፣ ሳልሰይቲ ድማ ሱዚ የማነ ካብ ተሰነይ ኮይነን ውድድረን ፈጺመን። ንኡስ ዞባ ተሰነይ ጎብለል ናይቲ ክካየድ ዝቐነየ ውድድር ብምዃና ተሸላሚት ዋንጫ ኮይና ኣላ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።